ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ጥዑሙ ዝመቀረ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ሰላምታና ንዓኹም ይኹን። ከመይ ቀኒኹም ዝኸበርኩም ተኸታተልቲ? ናይ ሎሚ ትሕዝቶና ሒዝና መጺና ኣለና። ሰናይ ምክትታል። ንሓደ ሓደ ነገራት ኣሎ ሰብኣይ ዘየስተብህለሉ ቀሊል ነገራት፣ ግን ኣብ ህይወቱ ምስ ሰበይቱ ዓቢ ጽልዋ ዘለዎ። ንሎሚ ንገለ ካብኡ እስከ ከነካፍለኩም። ኣተሓሳስባኣን ብልሓን ከተድንቓን ክትንእዳን፣ ብልሕኺ ኣዝዩ ዝገርመኒ። ናትኪ ኣተሓሳስባ ኣብ ህይወትና ዓቢ ተራ ኣለዎ። ንስኺ እንተ ዘይትነብሪ ኣብ ህይወተይ እዚ ደረጃ ኣይምበጻሕክዎን በላ። ጽባቐኣ ክትነግራ፣ ኣካላዊ ጽባቐኣ ከተድንቐላ፣ ምኽንያቱ ካብቲ ብዙሕ ግዜ ትግደሰሉን ግዜ ተጥፍኣሉን ነብሳ ኣብ ምክንኻን ስለ ዝኾነ፣ ክትፈልጠላ ትደሊ እሞ ንጽባቐኣ ንኣዶ። ርክብኩምን ሓዳርኩምን ኣብ ህይወትካ ኣገዳሲ ምዃኑ ብቕንዕና ክትሕብራን ሰበይትኻ ምዃና ኩሩዕ ምዃንካን ክትነግራን ከተረጋግጸላን። ናታ ሃለዋት ኣብ ህይወትካ ዘለዎ እወታዊ ጽልዋ ሓብራ። እታ ዝበለጸት መሓዛ ኣብ ህይወትካ ምዃና ኣብርሃላ። ንሳ እንተ ዘይትህሉ ምሳኻ ብዙሕ ነገር ምጎደለካ ምዃኑ ኣነጽረላን ኣስምዓያን። ነቲ ንሳ ትገብሮ ተበግሶታትን ሓሳባትን ኣድንቐላ። ንኣብነት ኣብ እትሰርሖም ምግብታት ውሕልነት ከም ዘለዋ፣ ኣብ ተምጽኦም ሓሳባት ኣዝዮም ኣብ ህይወት ሓገዝቲ ምዃኖም ኣፍልጣ። ዋላ እኳ ብነብሳ ዝሓደረት እንተኾነት፣ ንስኻ ኣብ ጎና ኮይንካ ትከላኸለላን ትሕብሕባን ከም ዘለኻ ከተስተማቕር ግበራ። ኣብ ቅድሚ ስድራኻ፣ ስድራኣን ኣዕሩኽትኻን ከም እትከላኸለላ ብግብሪ ርእያ። ምስኣ ለዋህ ኩን፣ ዝያዳ ቅረባ። ክትዛረበካ እንከላ ጽን ኢልካ ስምዓያ፣ ኣማኽራ። ሓደ ሓደ ግዜ ጽን ኢልካ ክትሰምዓ ትደሊ እያ፣ ወላ ፍታሕ ኣይትግበረላ። ሰበይቲ ድማ ብወገና ሰብኣይ ዝደልዮም ነገራትን ክሰምዖምን ክዛረበሎም ዝደሊ ነጥብታትን ክትፈልጥ፣ ኣብ ሓዳራ ምስ ሰብኣያ ፍቕሪ ደሊቡ ጥዕና ዘለዎ ሓዳር ክትመርሕ ይሕግዛ። ንሕጂ ሸውዓተ ነጥብታት ክንዝርዝረልኪ ኢና። ከም ትፈልጠሉ ከተርእዮ፣ እዚ ኩሉ እኳ ብሳላኻ እዩ እናበልኪ ኣብ ግንባሩ ስዕም ከተብልዮ፣ ዝፈጸሞም ዓወታትን ዝተግበሮም ነገራትን ክትምግስሉን ክትንእድዮን፣ ድኻሙ፣ ዓወቱ፣ ዝተጎናጸፎም ዓወታት ክትደግምሉ ክሰምዕ ይደሊ ስለ ዝኾነ። ኣብ ህይወትኪ ኩሉ ግዜ ንሱ ከም ዘድልየኪ፣ ብዘይ ብኡ ንስኺ ጎደሎ ምዃንኪ፣ ሃለዋቱ ንዓኺ ኣገዳሲ ምዃኑ ክትሕብርዮን ሰብኣይኪ ሓያል ምዃኑን ከተፍልጥዮ። ክዛረበኪ እንከሎ ጽን ኢልኪ ክትሰምዕዮን ከይተቋርጽዮን፣ ሓሳቡ ኣፍሲሱ ምስ ወድአ፣ ንስኺ ድማ ብድሕሪኡ ክትዛረብን ቀስ ኢልኪ ከተረድእዮን። ምኽንያቱ ሰብኣይ ብተፈጥሮኡ ሰበይቲ እንተ ደኣ ዘረብኡ ተቋርጾ ኮይና፣ ምስ ክብረት ስለ ዘተኣሳስሮ ብስቕታ ኣኽብሮት ክርእዮ። ብፍሽኽታን ብብሩህ ገጽን ልቡ ስለብዮ። ምኽንያቱ ፍሽኽታ ቃላት ዘይብሉ ሓያል ዘረባ እዩ። ንባእሲ ዝዓግት፣ ፍቕሪ ዝውስኽ፣ ሰላም ዝዘርእ ሓያል መሳርሒ እዩ እሞ ተጠቐምሉ። እምንትን ፈቃርን ኩንሉ። ምኽንያቱ ሰብኣይ እንተ ደኣ ፈቃር፣ እምንትን ውፍይትን ሰበይቲ ረኺቡ፣ ህይወቱ ከሕልፈላ እውን ድሉው እዩ ዝኸውን። ስለዚ ገዝኣ ትሕልወሉ፣ ክብረታ ትሕልወሉ፣ ደቁ ትከናኸነሉ፣ ገንዘቡ ዘይትዘርወሉ እንተኾይና፣ ንዕኡ እምንትን ፈቃርን እያ ማለት እዩ። ሰብኣይ ብተፈጥሮኡ ንዘኽበሮ ሰብ ብሩኽ ኮይኑ እዩ ዝነብር። ስለዚ ኣኽብርዮ፣ ኣይተነኣእስዮ። ብዘረባ፣ ብተግባርን ብትርኢትን ኣኽብሮትኪ ግለጽሉን ኣርእዮን። ኣብ ንብዓትና ዘሎ ምስጢር። ካብታ እተወለድናላ ዕለት ጀሚርና ንበኪ ኢና። ሓደ ምሁር ከም ዝገለጾ፣ ህጻናት እንከለና ብስምዒታውን ብኣካላውን መዳይ ዘድልየና ነገራት ምእንቲ ክማልኣልና ስለ እንበኪ፣ ብኽያት ዕትብቲ ድምጽና'ዩ ክበሃል ይከኣል እዩ። ኮይኑ ግና ብዕድመ እናዓበና ክንከይድ እንከለና ብኻልእ መንገዲ ክንረዳዳእ እናኸኣልና እንነብዕ ግን ስለምንታይ ኢና? ስምዒታዊ ንብዓት ንዓይንና ብእተፈላለየ ምኽንያት ቁጽርጽር ከም ዝብል ክገብሮ ይኽእል እዩ። ምኽንያቱ ሓዘን፣ ተስፋ ምቑራጽ ወይ ከኣ ብምኽንያት ኣካላውን ስነ ኣእምራውን ስቓይ ክንነብዕ ንኽእል ኢና። ኮይኑ ግና ሓጎስን ራህዋን ዓወት እውን እንተኾነ ዝርንዛሕ ከም እንነብዕ ክገብረና ይኽእል እዩ። እዚ ኸኣ ናይ ሓጎስ ንብዓት እዩ። ብዘይካዚ ካልእ ሰብ ክነብዕ ከሎ ክንርኢ እንከለና ክንነብዕ ንኽእል ኢና። እቲ እትነብዓሉ ምኽንያት ዝኾነ ይኹን ብዘየገድስ፣ ብኽያት ብዘይ ዘረባ ዝግበር ሓያል ቋንቋ እዩ። ኣዳልት ክራይንግ ዘርእስታ መጽሓፍ ብኻልእ መንገዲ ክንገልጾ ዘይንኽእል ብዙሕ ነገራት ብብኽያት ኣቢልና ኣብ ውሽጢ ሓጺር ህሞት ክንገልጾ ንኽእል ኢና ትብል። ንብዓት ሓደ ስጉምቲ ንኽንወስድ ክድርኸና ይኽእል እዩ። ንኣብነት መብዛሕትና ንብዓት ጓሂ ክንርኢ እንከለና ሓደ ሰብ ይሳቐ ከም ዘሎ ዝሕብር ስለ ዝኾነ ሽለል ክንብሎ ይኸብደና እዩ። በዚ ምኽንያት እዚ ድማ ኢና ነቲ ዝነብዕ ዘሎ ሰብ ከነጸናንዖ ወይ ክንሕግዞ እንጽዕር። ገሊኦም ምሁራት ብኽያት ነቲ ኣብ ውሽጥና ዘሎ ስምዒት ንኸነውጽኦ ከም ዝሕግዘና፣ ንብዓትና ምዕጋት ግን ንጥዕናና ክጎድኦ ከም ዝኽእል ይኣምኑ እዮም። ገሊኣቶም ከኣ ብኽያት ዘለዎ ኣካላውን ስነ ኣእምራውን ጥቕሚ ብስነ ፍልጠት ከም ዘይተረጋገጸ ይገልጹ እዮም። ኮይኑ ግና መጽናዕትታት ከም ዝሕብሮ 85 ሚእታዊት ካብ ደቂ ኣንስትዮ፣ 73 ሚእታዊት ካብ ደቂ ተባዕትዮ ድሕሪ ምብካዮም ፍኹስ ከም ዝብሎም ገሊጾም እዮም። ይኹን እምበር እቲ ድሕሪ ምብካይና ዝስምዓና ህድኣት ኣብ ንብዓትና እተመርኮሰ ጥራይ ከይከውን ይኽእል እዩ። ካልኦት ሰባት ዝህብዎ ምላሽ እውን ኣገዳሲ ረቋሒ እዩ። ንኣብነት ካልኦት ሰባት ክንበኪ እንከለና ስለ ዝርእዩና ከጸናንዑና ወይ ክሕግዙና እንከለዉ ፍኹስ ይብለና እዩ። እቶም ሰባት ጽቡቕ ምላሽ እንተዘይሂቦምና ግን ክንሓፍር ወይ ከዓ ዕሽሽ እተባሃልና ኮይኑ ክስምዓና ይኽእል እዩ። ብእትህቡና ርእይቶታት ኣዚና ዕጉባት ኢና። ብዘይናትኩም ርእይቶ ንሕና ክንብርትዕ ኣይንኽእልን ኢና። ስለ ምክትታልኩም እናመስገና ናይ ሎሚ ትሕዝቶና ኣብዚ ክንዛዝም ኢና። ድሓን ቀንዩ።